راديو إيرنا ناقة دمت إيرتراويان مس راديو إيرنا يخم زلكم زغبركم سمعتنا إزي صومناوي في تساميتاتيو أبناي سنبت في تساميتات أب إثيوبيا قوي مزولو مأكلاي إزي وي كوماند بوست نتي أب زحلف قنيات بمعربوين دبلوماسياتن إثيوبياويانن نمسغاغر منغست بزملكت زهبو أخيبا قبو ملاش كهبلو مقانو قليصو حيالو إثيوبيا زنورو امباسادراتن منيسر قدات وصا زنبره برهانه قبر كريستوسن زركبوم إثيوبياويان أب زترقبلو أبتي بناي فيديو بمراخب استخايدا أخيبا أب إثيوبيا حدش ناي مسغاغر منغسن كقوم ززدت منبارو أبتي لحقوز وصا حبريتا تملكتي ركب أبتا أخيبا امباسادر دونالد ياماموتو ترخيبو زهبو قال أبي كسمع دلو أيكونن وباسانجو خا دروت نطفتاتي زكايد زلو سلزي أماراتات إناو حدو يمزخد زلو كبل قليصو إتما أكلا إز منغست إثيوبيا مغلصيو بديمقراسياوي أقباب استمرص منغست نهلوه بزعبا مسرات مسغاغر منغست مزتاي كم فتن علوا كم زريو بمتقاس أبتا أخيبا نزتساتفو قبو قبر ملسي كوهابو ميلو أب تمساسل مغلصي أب إثيوبيا زركبا معكنات زينا بزعبا تزكايد زلو كويناتا ملكتن زخونه حبريتا كيف نوا أتنكيغو أقدم أبيلون أهجروان معكنات زينا زنبوع حبريتا محلالفن بمبال كوكس زتصنح منغس إثيوبيا أب صبحتي قدامي منيستر تهاجر ناب عودة كوينات زميت اللخوز ولا الأواني نزمة أنكالتا زم محلالف زلو بكل تحدار سلطان زحزة مأكلا إز إثيوبيا أب تحتي يتيوم زلو ناي فدرالن كللاتن حيلتات ستا حدش ورقة منت انت زي بلوم كاب سرح دو كبلو انت زي كوين قنا أب مخبار ستا توافيرهم تترغيبهم كم جبن نياتات كرأي مقانم أتحساسيبو أب سلطان زركبو تحدراو قجل السودان أب تحت غيدي زتصنحهم 4 سبب سلطان ناي مقبم حسام أدماب زأوجلو صباح ناس أفنيوام اتم أبالات كابيني أما حضرتن كومشنراتن زنبورو سبب سلطان اتو تحدراو قجل بعلوا سلطان أب زحزو الأوانيم أب تحت غيداتيوم أبال قنصل زنبره محمد فاكي منيستر إندستري إبراهيم الشيخ وهاب قال غفر حسن كمون فليلو كوميتي زنبره واجد صالح جنا أبتحت غيدي ركبو وتهدروا علوازة كايدة البرهان عبد الله حمدوك ناب سلطان وكوان تملسو مثل فنتي محبرات سمويازات ومبسعات أليمي بمبال حزب السودان سلام أوصل فكا مقبار دواي بلنزلو معريو أب سلام أوصل في نايز قدو زلو سلام وان سبات قصري إنا زايدي متس كم زلو محبر حكايم تهاجر أفليتو بغال وغن حبرة أفريقيا أب سودان تزامادي مرغغا دبلوماسي ترأي لو بمبال نتز جمهور نايشم قلنا تراك غتصلو كم زغان أفليتو أقدم بيلو حبرة أفريقيا لوخو ناب كارتون كسدد أب زحلنلو اتو تهدراو قجل سودان وشت أوت أقاماتا بعلانا مفتح بقعتا اللوا بمبال نتلوخ كم زنتساقو يذكر حبرة أفريقيا كاب علت 26 تكمتيات حيزون السودان كاب أوالنتو أجيد وايد سنيحو مس مملاس عبد الله حمدوك ناب سلطان ات حبرة نتو ساني كسر زون تقوينو جنا زي توهب حبريتا لن أب إثيوبيا تتصباي رديت كوينو نايزولو قطر حزبي ناب 9.4 مليون كب كم زبالة بروغرام مقبع علم أفليتوهم بروغرام مقبع علم جنيفا كاب زركب بيت صحفتو بعربي 26 حدار أبزوتصو مقلسي لعل 800 نايتي هتوص ناي مقبر رديت زدالي زولو حزبي أم ناي كوينات زوبا زركب كم زغانا قليصوهم اتغوصري دارقا بعصفي وصيخو ناب 9.4 مليون كب زبالو مخنيات أب كلل تقراي زتولع كوينات ناب كللات أم حران عفرن بملحمو مخانو تقليصوهم أبزي 3 زوباتات زركبو هتصانات توم 28 مئتاويت أبناي عصبو درجة كبوصحن كلو لعل 5 مئتاويت مرمرا كاب استقبرلن طنساتن حراساتن أب عصبو وديغن مهلاون أزيو أتحساساوي كبل بروغرام مقبع علم تقيسوم بمسارتي أكل ودو حورات هاقراز سوها بمقلسي أبززمت معلتات 200 متريك تون ناي مقبراريت ناب كتما مغلق بتسحيو اتناب كتما مغلز بتسحرديت ناب كبابيتات نخبات صح ناي مقعزيان ندادن تساقمات غانا يتصبيو كم زلو بروغرام مقبع علم أمل كيتو مس راديو رناكم زلكم زخبركم سمعتنا ازي سومناوي فتساميتاتيو أم نايسوني فتساميتات
ሰራዊት ኢትዮጵያ بقدام 27 حدار ኣብ ከባቢ ዶብ ብዝኸፈቶ ሃንደበታዊ መጥቃዕቲ 6 ወተሃደራት ሱዳን ከም ዝተቐትሉ መንግስቲ ሱዳን ገሊጹ ኣብ ከባቢ አልፋሽጋ ምህርቲ ኣብ ዝሕፈሰሉ ወቅቲ ኣብ ሓልዋብ ዝነበረ ሰራዊትና ካብ ወገን ኢትዮጵያ መጥቃዕቲ ተፈኒሉ ዝበለ መግለጺ ሰራዊት ሱዳን ዕላማት መጥቃዕቲ ተኽተኽን ናይ እቶት ወቅቲ ንምዝራግን ይኽብል ወቂሱ ኣብቲ መጥቃዕቲ ካብ ወገን ሱዳን 6 ወተሃደራት እኳ እንተተቐትሉ ሓያሉ ድማ ተቆሰሉን ሰራዊት ሱዳን ፀረ መጥቃዕቲ ብምክያድ ኣብ ሰብን ንብረትን ከቢድ ጉድኣት ኣውሪዱ ንሰራዊትን ምልሻታትን ኢትዮጵያ ናብቲ ዝመፁሉ ቦታ ከም ዝመለሶም እቲ መግለጺ ብተወሳኺ ሓቢሩ ኣብ 6 ሕዳር 2020 ኣብ ደቡብ ሱዳን ኢትዮጵያ ናብ ዝተኻየደ መጥቃዕቲ ሰራዊት ሱዳን ንዝበዝሐቲ ንሓያሉ ዓመታት ኣብ ትሕቲ ኢትዮጵያ ጸኒሑ ዝበሎ ከባቢታት ዞባ አልፋሽጋ ኣብ ትሕቲ ቁፅፅሩ ከም ዘእተወ ይግለጽ እቲ ናይ ዶብ ግጭትን ዓረገ ምስ መጸ ክልቲኦም ወገናት ናብ ዘተን ሽምግልና ንኽቐርቡ ዝተኻየደ ጻውዒት ዛጌት ክዕወት ኣይከኣለን ኢትዮጵያ ናብ ዘተን ሽምግልናን ክትቀርብ እንተኾይና ሰራዊት ሱዳን ናብ ቅድሚ 6 ሕዳር 2020 ዝነበሮ ከባቢታት ክስሕብ ኣለዎ ዝብል ቅድመ ኩነት ኣቐሚጣላ ሱዳን ብወገና ሰራዊታት ተቆጻጺርዎ ዘሎ ከባቢታት ንሓያሉ ዓመታት ብኢትዮጵያ ተጎቢጡ ዝጸንሐ ሉዓላዊ ግዝኣታ ምዃኑ ብምጥቃስ ከም ዘይትስሕብ ኣነጺራ ኩናት ትግራይ ናብ ከባቢ ሰሜን ሸዋ ኣስፋሕፊሕሉ ናብ ከባቢ ከተማ ደብረ ብርሃን ተጸጊዕሉ ዘሎ እዋን መንግስቲ ኢትዮጵያ ንኸንቲባታ ከተማ ኣቶ ደስታ እንዳርጌ ምስ ህወሓት ርክብ ኣለካ ብዝብል ጥርጣረ ኣብ ሳልስቲ ከም ዝኣሰረ ማዕከናት ዜና ካብ አዲስ አበባ ኣቃሊሐን እቲ መንግስቲ ኣቐዲሙን ንኣዛዚ ፖሊስታ ከተማ ኮማንደር ታየ ሃብተ ጊዮርጊስ ኣብ ዝሓለፈ ሰሙን ብተመሳሳሊ ክስ ከም ዝኣሰሮ ይዝከር ሓይልታት ትግራይ ነታ ካብ አዲስ አበባ ኣስታት 130 ኪሎ ሜትር ንሰሜን ርሒቓት ትርከብ ደብረ ብርሃን ንምቁፅጻር መጥቃዕቲ ክፍኑ ተኽእሎ ከም ዘሎ ኣብ ዝግለጸሉ ዘሎ እዋን እታ ከተማ ኣብ ከቢድ ወጥርን ሸበድበድን ከም እትርከብ ናይ ዓይኒ መሰኻክር ይገልጾ መንግስቲ ንኹሉቲ ናብታ ከተማ ዘእቱ መንገድታት ብምዕጻው ህዝቢ ናብ አዲስ አበባ ከይሃድም ሕንፍሽፍሽ ከይፍጠርን ነበርታ ብምውዳብ ይሰርሕ እኳ እንተሎ ነታ ከተማ ብምርሕራሕ ብዝተፈላለየ መንገድታት ናብ አዲስ አበባ ናይ ዝሃድም ዘሎ ህዝቢ ቁፅሪ እናዛየደ ይመጽእ ከም ዘሎ እዩ ዝሕበር ሓይልታት ትግራይ መጥቃዕትታቶም ብምሕያል ንኸባቢ ደብረ ሲና ብምቁፅጻር ናብ ደብረ ብርሃን ክገስግሱ ከም ዝኽእሉ ይግለጽ እኳ እንተሎ ሰራዊት መንግስቲ ኢትዮጵያ ብወገን ክልል ዓፈር ብዝኸፈቶ መጥቃዕቲ ኣብ ትሕቶም ሓይልታት ንዝነበረ ከባቢታት ከም ዘምለሰ ኣፍሊጦ እቲ ሰራዊት ምስ ፍሉይ ሓይል ዓፈር ብምውሃድ ኣብ ዘካይዶ ዘሎ መጥቃዕቲ ኣብ ዶብ ክልል ኣምሓራን ዓፈርን እትርከብ ኣገዳሲት ከተማ ጭፍራ ካብ ሓይልታት ትግራይ ብምምዛዕ ኣብ ትሕቲ ቁፅፅሩ ከም ዘእተዋዩ ጠቒሱ ኣብ ኩናት ትግራይ ተሸይማ ትርከብ ኢትዮጵያ ልዕሊ 13 ሚልዮን ህዝቢ ተጸባይ ረድኤት ኮይኑ ይርከብ ጃፓን ኣብ ኢትዮጵያ ከጋጥም ካብ ዝኽእል ሓደገኛ ኩነታት ድሕነት ዜጋታታ ንምሓዝ ፍሉይ ኣሃዱ ሰራዊት ናብ ጅቡቲ ከም ዝለኣኸት ኣፍሊጣ ሚኒስትር ጉዳያት ወጻኢ ጃፓን ኢትዮጵያ ኣብ ዝዋንዚ ኣብ ደረጃ ዝለዓለ ሓደጋ ዘለዎንን ዘይውሑሳትን ሃገራት ኣብ ዝብል መደምደምታ ስለ ዝበጽሐ ኩሎም ዜጋታቱ ብህፁፅ ክወፁ ከም ዝጸውዐውን ማዕከን ዜና ጃፓን ታይምስ ኣቃሊሑ ኣብ ርእሲ እዚ ሚኒስትራት ጉዳያት ወጻኢን ሃገራዊ ድሕነትን ጸጥታን ብ26 ሕዳር ምስ ቀዳማይ ሚኒስትር ጃፓን ድሕሪ ዘካየድዎ ኣኼባ ኣብ ኢትዮጵያ ክጋጥም ንዝኽእል ሓደጋ ጃፓን ንዜጋታታ ብህፁፅ ንምውፃእ ሰራዊት ናብ ጅቡቲ ክትልእ ከም ዝወሰነት እቲ ማዕከናት ዜና ገሊጹ ኣቐዲመን ኣሜሪካን ፈረንሳን ኣብ ኢትዮጵያ ንዝርከቡ ዜጋታተን ብህፁፅ ንምውፃእ ኣብ ዝድለየሉ እዋን ኣብ ጅቡቲ ብዝርከብ ሓይልታተን ምድላዋት ከም ዝገበራ በብወገነን ሓቢረነን ኩነታት ኢትዮጵያ ካብ ዕለት ናብ ዕለት ኣሻቐል እናኾነ ይመጽእ ስለ ዘሎ ሓያሎ ሃገራት ዜጋታተን ካብቲ ሃገር ብዝቐልጠፈ ክወፁ ተደጋጋሚ ጻውዒት የካይዳ ኣለዋ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ንብሉጽ ተቐዳዳማይ ብሽክለታ ኣህጉር ኣፍሪቃ ካብ ዝተረቑ 15 ተቐዳደምቲ እቶም 5 ኤርትራውያን ምዃኖም ተፈሊጡ ባቦ እምበር 5 ግዜ ተሸላሚ ብጫ ማልያ ቱር ዲ ፍራንስ ዝኾነ ፈረንሳዊ በርናርድ ሂኖት ትምራሕ ንኣሰልጠንቲ ዳይሬክተራት ስፖርት መራሕቲ ጋንታን ኣፍሪቃውያንን ኤሮጳውያንን ጋዜጠኛታትን ብዝሓቖፈት ሽማግለን ዝዕደል ብሉጽ ተቐዳዳማይ ኣህጉር ኣፍሪቃ ተረቂሖም ዘለዉ ኤርትራውያን ቢንያም ግርማይ መርሃዊ ቅዱስ ናትናኤል ተስፋጽዮን ሄኖክ ሙልብርሃንን ናሆም ዘርኣይን እዮም ብዘይካቲ ምስ ክለብ ሰንበል ዝቀዳደምን ብዕድመ ዝነኣሰን ወዲ 19 ዓመት ናሆም ዘርኣይ እቶም ካልኦት 4 ኤርትራውያን ምስ ዓበይቲ ክለባት ዓለምና ተጠርኒፎም ዝቀዳደሙ ዘለዉ ፕሮፌሽናላት እዮም እታ ሽማግለ ነቲ ሽልማት ይበቕዖም ዝበለቶም 15 ሕፁያት ብሓሙስ 26 ሕዳር ዕላዊ ኣብ ዝገበረትሉ እቶም 5 ኤርትራውያን ክኾኑ ከለዉ 4 ደቡብ ኣፍሪቃውያን 2 ዜጋታት ቡርኪና ፋሶ 2 ካሜሩናውያን 1 ዜጋ አይቮሪ ኮስትን 1 ድማ ኣልጀርያዊን እዮም
ስልማት ብሉጽ ተቐዳዳማይ ኣህጉር ኣፍሪቃ ኣብ 2012 ምዕዳል ካብ ዝጅምር ኤርትራውያን ተቐዳደምቲ ናትናኤል ብርሃኔ ኣብ 2012 መቕሰብ ደበሳይ ኣብ 2014 ዳንኤል ተኽለሃይማኖት ኣብ 2015 ተስፎም ዕቑ ማርያም ኣብ 2016 ቢንያም ግርማይ ኣብ 2020 ተዓዊቶምሉ እዚ ማለት ድማ ስልማት ካብ ጅምር ኣብዚ 10 ዓመቱ እቲ 5 እዋን ብኤርትራውያን እዩ ተባሒቱ كبرا سمعتنا بفلاي دما أفكار سبورت أزوم نسلمات بلوز تقدمي أهجر أفريقيا تحسيهم زلو حموشت إيرتراوين نايز عمت زوعلهم كمينيرو زسالت وعماماتن زحفسوا عوتاتن كي زدهسس سفيح مدب أبناي لومي مدب سبورت بزرزر كغرب مغانو أقدمنا كنحبركم نفتو ኣብ ኢትዮጵያ ከተማ አዲስ አበባ ዝርከብ ኤርትራውያን ስደተኛታት ጉዳዮም ዘሳልጥሉ ኣብያተ ጽሕፈት ላዕለዋይ ኮሚሽን ስደተኛታት ሕቡራት ሃገራት ዩኤንኤችሲአርን ጉዳይ ስደተኛታትን ካብ ስደት ተመለስትን ኣራን ምዕጻው ተወሳኺ ሻቕሎት ከም ዝፈጠረሎም ኤርትራውያን ወገናት ካብ አዲስ አበባ ሓቢሮም እቲ ኣብያተ ጽሕፈት ካብ ዓርቢ 26 ሕዳራት ሒዙ ከም ዝተዓጽወ ዘረጋገጹ ቶም ወገናት ኣብ ኢትዮጵያ ወግዓዊ ናይ ስደተኛታት ፈቓድ ተዋሂቦም ክነብሩ ጸንሑሞ ብምጥያስ ይኹን ምስ ስድራቤት ንምትእኻብ ናብ ካልእ ሃገራት ንምውጻእ ኣብ መስርሕ ጸንሑ ሓያሎ ኤርትራውያን ጉዳዮም ተሰናኺሉ ምህላው ኣመልኪቶም እዘን ክልተ ኣብያተ ጽሕፈት ካብ ስራሕ ምድስካለን ነቶም ቢዩኤንኤችሲአር ናብ ሳልሰይቲ ሃገር ንምጥያስ ዕድል ረኺቦም መውጽእ ቪዛ ጥራይ ክጽበዩ ጸንሑ ኤርትራውያን እውን ጸሊሎ معصاو زي أبيات صحفت جيزاويو زبل تنتاي سمع كوانتلو بهاندبت كعصو استوسن إلو مغنيات جنا كفلت كم زي كالي نزح حبريتا زل أقوى جنات طايسوم لعلواي كوميتي ستا فدرالاو منغستي إثيوبيا نتن قد إيرتراوين سدتنياتات كسالتات سنحا أبيات صحفت كعصوا كم زوا سنيو زنقر أزي كم زيلن كلو أبي إثيوبيا بسم تزاربت التقرنيا زكايات زلو هاندبتاو تفتش قفان مأسرتن نحيالو سبسلطان تسأتان أززتي بوليسن مهتاري ولك أو جبوهم يخون اللو كبلو أتوم وجنات أسأل بمسناي أبسد دوت وساق حبريتا أجنزيبهم حلوة دوبات أوروبا كاب فرنسا بريطانيا نزرق زلو وحزي حتى تعقبان سدتنياتات النمعقات كاب حادة تحساسات حيزو نفاريت كوافر مخانو أفليتو إذا نفاريت كاب قوما بستسرح جلابو تتقيمهم كاب جماجم بحر فرنسا بريطانيا كسجرون زفتنو حتى تعقبان سدتنياتات بمكتال ناب حلوة جماجم بحري حبريتا كتم حلال فيها منيسترات حبرة أوروبا بزعبا زي بريطانيا فرنسان الصحيب زلو قداي واحد سدتنياتات بزملكت أب سمينا فرنسا كتما كالي أب زكايدو أخيبا بتوسخي أب جماجم بحر فرنسا من كسغا سدتنياتات زكتاتلا درون كوافرا أب زبل زتيوم فرنسا بزعبا زي جنين زلو وحزي حتى تعقبان سدتنياتاتن مس بريطانيا بمزتاين مفتحو قربت مقانا منيستر وشتاو قدات جرال دارمانا أب تقاتامي قليزو انتقنا فرنسا جهون ايتي نبريطانيا قتيموا زلو زبيتاوي كونتات كم زي تخون ات منيستر اغنزيبو منيسترات هاغرات اوروبا بزعبا زي كا فرنسا نا بريطانيا زكاي زلو وحزي سدتنياتات بزملكت هصو زته زكايدو كاب غوما بستسرح جالبا تطقيمهم نا بريطانيا مسغار زحلنو 31 سدتنياتات زي حلف سمون دحري زغاطمهم نايموت حدغايو فرنسا مقابر بجلابو كسغرونا يسفتنو سدتنياتات كتكون اين فقدنينا كبل بريزيدنت فرنسا ايمانويل ماكرون تحدقام سقاط مجلسو أبزي عام تزي أمايت إيرتراوين زركبهم أستات 18,000 حتى تعقبان سدتنياتاتن كاب جماجم بحر فرنسا بجلابو تبقيسهم نا بريطانيا أتيوم أزي وحززي فرنسا دوباتا كتحلو بزي مقالة زي صعبة مخانيا بريطانيا تنكف فرنسا بوغنا بريطانيا نقداي سدتنياتات ني بوليتيكا وعلامة تقاننو لا كتبل تملس راديو إيرنا مس راديو إيرنا يخم زلكم تخبركم سمعتنا زي سمنا في التعميتاتيو أمنا يروح في التعميتات سراوي السودان سفيحنا حرشا زوا الفاشكا نمقوصار بزكايدو زلو وفري حزب تكبابي أبقونو كسلف مرح السودان جنرال عبد الفتاح البرهان تصويعو جنرال البرهان نابت بعسران شوعتن حدار مسراويت إثيوبيا قج استقايدلو كبابيتات بركات ترخيبو أبت جنبار توافيروم نزلو أبالات سراوي السودان أبز سمعو مدريو نزت صاوعيت أقربو الفاشقا بزي كاتع كونتات مري السودان يزبلا جنرال البرهان جرامون تقون نابقال أحليفوم كم زيهبو أسميرلو أبت بقدام استقايدة قجت شدشو تهدرو السودان كم استقتلون لعل 3 دما كم زقصلون سراوي السودان أبزوصو مقلتي وعيسو انتخنا أبكينات تقرأي تشي موزر كاب منقسي إثيوبيا نتبوغن سودان زقربة كسي نتيقو
ንኣሳት 25 ዓመታት ኣብ ትሕቲ ኢትዮጵያ ጸኒሑ ንዝተባሃለ ከባቢታት ኣልፋሽጋ ሰራዊት ሱዳን ኣብ 6 ሕዳር 2020 ኣብ ዘካየዶ መጥቃዕቲ ን92 ሚእታዊት ከም ዝተቆጻጸሮ እዩ ዝገልጽ። ነቲ ዝተረፈ ክፋል ንምምላስ እውን ገና ኣብ ተጠንቀቕ ይርከብ። ክልቲአን ጎረቤት ሃገራት ናብ ሙሉእ ኩናት ከይሽመማ ነቲ ዘሰሓበን ዘሎ ጉዳይ ደው ብዘተን ምፍትሑ ዝተፈተነ ኣህጉራዊ ዲፕሎማስያዊ ጻዕርታት ክዕወት ኣይከኣለን። ኢትዮጵያ ናብ ዘተ ክትቀርብ እንተኾይና ሰራዊት ሱዳን ናብ ቅድሚ 6 ሕዳር 2020 ዝነበረ ከባቢታት ክስሕብ ከም ዘለዎ ቅድመ ቁነት ኣቐሚጣላ። ኣብ መንጎ ዘን ክልተ ሃገራት ተፈጢሩ ዘሎ ናይ ዶብ ምስሓብ ንጉዳይቲ ንግብፂ እውን ዝጸሉ ስምዕ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋን ብዝያዳ ከም ዝሓላለኾ ተንተንቲ የረድኦ። ኣሜሪካ ኣሳት 1,000 ተወሰኽቲ ወተሃደራት ናብ ዝዋቐርን ኣፍሪቃ ክትልእኽ ምዃና መርበብ ሓበሬታ ሚሊታሪ ኣፍሊጦ። 800 ካብ ቨርጂንያ 200 ድማ ካብ ኬንታኪ ዝተኣኻኸቡ ኣባላት ሃገራዊ ሓለዋ ወይ ናሽናል ጋርድ ኣብ ቴክሳስ ኣብ ዝርከብ ማዓስከር ፎርት ብሊስ ተወሳኺ ልምምድ ኣብ ምክያድ ከም ዝርከቡ ንኣፈኛት ኣሃዱ ብምጥቃስ እቲ ማዕከን ዜና ኣቃሊሖ። እቶም ወተሃደራት ኣብ መጀመርያ ወርሒ ናይ 2022 ናብ ቀርኒ ኣፍሪቃ ክዋፈሩ ምዃኖም እኳ እንተተመልከተ ናበይኒታ ሃገር ግና ኣይተነጸረን። ኣሜሪካ ካብ ኣፍሪቃ 16,000 ሰራዊት ክልዋን ከሎ ኣብ ጅቡቲ ጥራይ ነፈርቲ ውግእን መራኸብ ኩናትን ዝዓጥቀ ልዕሊ 4,000 ወተሃደራት ብቃወምነት ኣስኪሮም ኣለዉ። እዚ ብሕጂ እተዋፍሮ ሰራዊት እውን ንተወሳኺ ተልእኾ ናብ ጅቡቲ ወይ ኒጀር ክዋፈር ተኽእሎ ከም ዘሎ ይግለጽ። እዚ ሰራዊት ኣሜሪካ ብኣፍሪቃ ማእከላይ ቤት ጽሕፈቱ ኣብ ጀርመን ከተማ ስቱትጋርት እኳ እንተኾነ ናይ ስርሒታትን ወፍርን ኣሃዱታቱ ግና ኣብ ጅቡቲ ዝርከብ። ዞባ ቀርኒ ኣፍሪቃ ናብ ቅድሚ 30 ዓመታት ዝነበሮ ኣዕናዊ ወተሃደራዊ ኩነታት ተመሊሱ ከም ዘሎ ኣብ ዝተንተነሉ ዘሎ እዋን ኣሜሪካ ትርከበን ሓያሎ ዓበይቲ ሃገራት ረብሓታተንን ድሕነት ዜጋታተንን ንምሕላው ተወሳኺ ሰራዊተን ናብ ጅቡቲ ኣብ ምውፋር ይርከባ። ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ናይ ህጹጽ እዋን ድሕሪ ምእዋጁ ወራር መሬት የስፋሕፍሕ ከም ዘሎ ንሓላፊ ጸጥታ ከተማ ቀንዓ ያደታ ብምጥቃስ ጋዜጣ ዘ ሪፖርተር ኣመልኪታ። ኣብታ ከተማ ነዚ ዘሎ ዘይምርጋእ መዝሚዞም ብውልቅም ጉጅለታትን መሬት ናይ ምውራር ዝፍጽሙ ኣካላትን እናበዝሑ ይመጹ ከም ዘለዉ እዩ እቲ ሓላፊ ንጋዜጠኛታት ኣብ ዝሃቦ መግለጺ ኣረጋጊጹ። መሬት ብዘይሕጋዊ መንገዲ ምውራር ከቢድ ገበን ስለ ዝኾነ ካብቲ ህወሓት ይፍጽመሎ ዝበሎ ተግባራት ዝፍለ ይኮነን ክብል እዩ ዶክተር ቀንዓ ያደታ ገሊጹ። ኩናት ትግራይ ካብ ክልላት ዓፈርን ኣምሓራን ሓሊፉ ናብ ሰሜን ሸዋ ምስ በጽሐ ከተማ አዲስ አበባ ኣብ ከቢድ ጸጥታዊ ስግኣትን ሸበድበድን እያ ትርከብ። ነዚ ዘሎ ኩነታት ተጠቒሞም ኣብ ዝምታን ዘረፋን ዝተዋፈሩ ውልቀ ሰባትን ጉጅለታትን እናበዝሑ ይመጹ ምህላዎም ክጥቀስ ጸኒሑ። ኣብ ርእሲ እዚ ሓለፍቲ ጸጥታን ኣዘዝቲ ፖሊስን እውን ነቲ ዘይርጉእ ኩነታት ናብ ውልቃዊ ረብሓታቶም ብምልዋጥ ማሕፉዳታቶም የህጥሩ ምህላዎም ወቐሳታት ይስማዕ። ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ሓደ ካብቶም ናይ ዓለምና ዝዓበየ ማሕበራዊ ሚድያታት ዝኾነ ትዊተር ጸግዒ ሓይልታት ትግራይ ሒዙ ክብል መንግስቲ ኢትዮጵያ ወቒሱ። እቲ ትካል ኣብ ልዕልቶም ንሓይልታት ትግራይ ኣብ ትዊተር ብተሬር ዝነቕፉ ወገናት ናይ ምእጋድ ስጉምቲ ምውሳዱ መንግስቲ ኢትዮጵያ ክሲ ከም ዝመስረተ ንኣፈኛ ቢልነስዩም ብምጥቃስ ኣገልግሎት ዜና ፈረንሳ ሓቢሩ። ትዊተር ደገፍቲ መንግስቲ ኢትዮጵያ ንዝኾኑ ድምፅታት ይዓብስ ኣሎ ዝበለት ኣፈኛ ናብቲ ትካል ወግዓዊ ጥርዓን ከም ዘቕረበ ረጋጊጻ። እንተኾነ እቶም ብትዊተር ተዓፊኖም ዝበለቶም ደገፍቲ መንግስቲ ኢትዮጵያ ዝኾኑ ድምፅታት ብዝርዝር ኣይጠቐሰትን። ትዊተር ኣብ ኢትዮጵያ ምዝካየድ ዘሎ ናይ ብሔር ግጭታትን ኩናት ትግራይን ብዝተሓሓዝ ምስ መትከላት ሰብኣዊ መሰላት ዘይሳነዩ ንምጽዋርን ክብርታትን ሕብረተሰብ ዝጸረሩ ግጭታት ዝትኽትኹን ካልእ ስነ ምግባር ዘይሓለውን ዝበሎም መልእኽታት ከም ዝኣሊ ብወግዒ ገሊጹ እዩ። እቲ ትካል ከምዚኦም ዝኣመሰሉ ሓያሎ ትርኢዮታት ንምውጋድ ካብ ኢትዮጵያ ብምትእሳር ንዝመፁ መልእኽታት ከም ዘይረኣዩ ንምግባሮም ቴክኒካዊ ምትዕራይ ከም ዝገበረ ቅድሚ 3 ሰሙን ኣፍሊጡ እዩ። ብፍላይ ድሕሪ ኩናት ትግራይ ኣብ ዜጋታት ኤርትራን ኢትዮጵያን ኣብ ከም ትዊተር፣ ፌስቡክን ቲክቶክን ዝኣመሰለ ማሕበራዊ ሚድያታት ዘለፋ ግጭታት ዝዕድም ሕብረተሰብ ባህልን መንነትን ዘቆናጽብን ካልእ ስነ ምግባር ዘይሓለወን ጽሑፋት ይኹን ምስልን ስእልን መዝርጋሕ ልሙድ ተርዮ እናኾነ ክመጽእ ጸኒሑ። ፕሬዚደንት ሶማል መሐመድ ፋርማጆ ናብ ቀጠር ወግዓዊ ናይ ስራሕ ምብጻሕ ኣካይዱ።
እቲ ፕሬዚደንት ምስ በዓልቲ ቤቱን ሚኒስተር ጉዳያት ወፃኢ ዝርከቦም ክልተ ሚኒስተራትን ተሰኒዩ ኣብ ሳልስ እዚ ናብ ቀጠር ምስ ኣተወ ኣብ ህሉ ኩነታት ሶማልን ናይ መጻኢ ምትሕግጋዝን ብዝምልከት ምስ ኣሚርታ ሃገር ሼክ ታሚም ቢን ሐማድ ኣታኒ ከም ሰመያየጠ ማዕከን ዜና ዘ ኢስት ኣፍሪካን ሓቢሩ። ኣብ ርእሲ እዚ ክልቲኦም መራሕቲ ኣብ ጉዳይ ምርጫ ሶማል ብዝምልከት ተመያይጦም ክኾኑ ከም ዝኽእሉ ተቃወምቲ ወገናት ሶማል ገሊፆም። ኣቐዲሙ ብዝሓለፈ ወርሒ ብጉዳይ ምርጫን ምልኣኽ ሰራዊት ሶማል ናብ ኤርትራን ምስ ፕሬዚደንት ፋርማጆ ክሳሓብ ዝጸንሐ ቀዳማይ ሚኒስተር ሁሴን ሮብለ ኣብ ቀጠር ብምብጻሕ ምስ ኣሚር ታሚም ከም ዝዘተየ ማዕከናት ዜና ሶማል የመልክታ። ዑደት ቀዳማይ ሚኒስተር ናብ ቀጠር እውን ኣብ ክልተኣዊ ዝምድና ዘተኮረ ተባሂሉ ተጠቒሱ። ይኹን እምበር ቀንዲ መዋሊት መንግስቲ ሶማል ዝኾነት ቀጠር ኣብ ምርጫ ሶማል ክህልዋ ዝኽእል ኣበርክቶ ንምምይያጥ ዝዓለመ ምንባሩ ተቃወምቲ ወገናት ይሕብሩ። ብተረጋጋሚ እዋን ክናዋሕ ዝጸንሐ ምርጫ ሶማል ኣብ መጀመርያ ወርሒ 2022 ንምክያዱ መደብ ከም ዘሎ ይዝረብ። ኣብ ለካቲት 2021 ስልጣኑ ዘብቅዐ ፕሬዚደንት መሐመድ ፋርማጆ ብዘይ ምርጫ ንክልተ ዓመታት ኣብ ስልጣን ንምቕጻል ወሲኑ እኳ እንተነበረ ኣንጻሩ ብዝተኻየደ ጎንፅን ተቃውሞን ዕጡቓት ሓይልታት ስልጣኑ ኣብ ዝካየድ ምርጫ ከረክብ ከም ዝተሰማምዐ ይዝከር። ዩጋንዳ ኣብ ዞባ ኪቩ ዝንቀሳቐሱ ዕጡቓት ንምህዳን ምስ ዴሞክራሲያዊት ሪፐብሊክ ኮንጎ ብሓባር ዝስለፍ ሰራዊት ከም ዝለኣኸት መደበር ቴሌቪዥን ፈረንሳ ኣቃሊሓ። ሰራዊት ዩጋንዳ ምስ ኮንጎ ዘዳውብ ከባቢታት ኖብሊ ሰጊሩ ናብ ሰሜናዊ ኪቩ ከም ዝኣተወ እታ መደበር ቴሌቪዥን ናይ ዓይኒ መሰኻኽር ብምጥቃስ ሓቢራ። ዩጋንዳ ኣብ ጎኒ ሰራዊት ዴሞክራሲያዊት ሪፐብሊክ ኮንጎ ብምስላፍ ኣብ ምብራቕቲ ሃገር ሰሜን ኪቩ ንዝንቀሳቐሱ ዕጡቓት ንምጥቃዕ ሰራዊታ ክትልእኽ ምዃና ንኣዋርሕ ክግለጽ ጸኒሑ እዩ። ኣብ ወርሒ ግንቦት ናይዚ ዓመት እዚ ላዕለዎት ወተሃደራውያን ኣዘዝቲ ዩጋንዳ ናይ ሓባር ማእዘዚ ንቑጣ ንምቋም ኣብ ዞባ ኪቩ ናይ ዝርከብ ቤኒ ዝተባህለ ቦታ ከም ዝበጽሑ መንግስቲ ኮንጎ ምግላጹ ይርስዕን። ዩጋንዳ እስላማውያን ጥሩፋት እዮም ንእትብሎም ብኪዳን ዴሞክራሲያውያን ሓይልታት ዝፍለጡ ዕጡቓት ንምድምሳስ ሰራዊታ ናብ ኮንጎ ልኢኻ ዘላ ነቲ ኣብ ዝሓለፈ ቅንያት ኣብ ካምፓላ ዝተኻየደ 3 መጥቃዕትታት ትጉጅለ ከም ዝፈጸሞ ኣብ እትወቕሰሉ ዘላ እዋን እዩ። ምስ ዩጋንዳ ብዝዋሰን ዞባታት ሰሜን ኪቩን ኢቱሪን ወተሃደራዊ ምሕዳር ኣዊጁ ዝርከብ መንግስቲ ዴሞክራሲያዊት ሪፐብሊክ ኮንጎ ብወገኑ እቶም ዕጡቓት ካብ 2019 ኣትሒዞም ከካይድዎ ብዝጸንሑ መጥቃዕቲ ኣማይት ሰላማውያን ሰባት ከም ዝቐትሉ ይኸስስ። መበቆሉ ካብ ዩጋንዳ እዩ ዝበሃል ኪዳን ዴሞክራሲያውያን ሓይልታት ምስ አልቃዒዳ ዳዒሽን ዕጡቓት ጉጅለታት ሶማልን ምትእስሳር ከም ዘለዎ መንግስቲ ዩጋንዳ ይጠቅስ። እቲ ጉጅለ ብዝንቀሳቐሰሉ ከባቢታት ብፍላይ ኣብ ዩጋንዳ ኣኽራሪ እስላማዊ ስርዓት ናይ ምስፍሕፋሕ መደብ ከም ዘለዎ እውን እቲ መንግስቲ የመልክት። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኣስመራ ንሰሙናት ዝቕጽል ዘሎ ምቁራጽ ሓይሊ ኤሌክትሪክ ኣብ ዕለታዊ መነባብሮ ህዝቢ ማሕበራዊ ንጥፈታትን ከም ጥዕና ዝኣመሰለ ትካላትን ከቢድ ጸቕጢ ፈጢሩ ይርከብ። ሓያሎ ትካላት ናይ ገዛ ርእሰን ጀነሬተራት ተኺለን ንዝተወሰነ ሰዓታት ንዝህቡ ኣገልግሎታት ክጥቀማ ክኢለን ኣለዋ። እዚ እውን ነቲ ብክፖንን ካልእ መሰናኽላትን ሰጊርካ እኹል ነዳዲ እንተተረኺቡ ይብሉ ራድዮ ኤረና ዝተወከሰቶም ወገናት። ብስሩዕ ሓይሊ ኤሌክትሪክ ዘድልየን ከም ፋርማሲ ዝኣመሰላ ምስ ጥዕናን መሸጣ መድሃኒታትን ዝተተሓሓዘ ኣገልግሎታት ዝህባ ሓያሎ ትካላት እዚ ዘሎ ኩነታት ዘይፅወር ከይንወን ጸገማተን ብጀነሬተራት ክፈትሓ ስለ ዘይከኣላ ዝኽዘንኦ መድሃኒታት ንምጉሓፍ ናብ ክፍሊ ምቁጻር መድሃኒታት ክመልሳ ከም ዝተገደዳ እቶም ወገናት ጠቒሶም። ገለ መድሃኒታት ብዘይ ምቁራጽ ኣብ መዝሓሊ ክትሓዝ ስለ ዘለዎ ትካላት መሸጣ መድሃኒት ወይ ፋርማሲታት ብሓፈሻውን ነተሓዛ መድሃኒታት ብዝምችእ ዓይነት መቆት ክህነጽ ከም ዘለዎ ይፍለጥ። ኣብ ሓያሎ ከተማታት ኤርትራ ብተደጋጋሚ ዝረአን ንሰሙናት ዝቕጽልን ምቁራጽ ኤሌክትሪክ ንመነባብሮ ህዝቢ ናብ ድሕሪት ጎቲቱ ኣብ ጸልማት ከም ዝነብር ገይርዎ ከም ዘሎ ካብ ህዝቢ ዝስማዕ መረረታት እዩ። ኣብ ኤርትራ ብዝሓለፈ 20 ዓመታት ካብ መዓልታት ክሳብ ሰሙናት ዝቕጽል ምቁራጽ ኤሌክትሪክ ክኽሰት ንቡር ተርእዮ እዩ። ጅቡቲ ምስ ቀጠር ኣዛሕቲላቶ ጸንሐት ዝምድና ናብ ንቡር ከም ዝመለሰት ተገሊጹ። እታ ሃገር ነቲ ካብ 2017 ኣትሒዛ ኣደስኪላቶ ጸንሐት ዝምድና ምስ ቀጠር ናብ ንቡር ከም ዝመለሰቶ ዝግለጽ ዘሎ ፕረዚደንት እስማኤል ዑመር ገሌ ዝመርሖ ላዕለዋይ ኣካል መንግስቲ ኣብ ባሕቲ ታሕሳስ ምስ ኣሚር ቀጠር ታሚም ቢን ሐማድ ምስ ተራኸበ እዩ።
ፕሬዚደንት ገሌ ኣብ ቀጠር ኣብ ዘካይዶ ወግዓዊ ናይ ስራሕ ምብጻሕ ብዘይካ ትዛሕቲሉ ጸንሐ ዝምድና ናብ ንቡር ምምላሱ ኣብ መንጎ ክልቲአን ሃገራት ቅድሚ 5 ዓመታት ዝነበረ ናይ ምትሕጋዝ መደባት ዳግም ምብርባሩን ብዝያዳ ድማ ንምዕባዩ ኣብ ዝብል ነጥቢ እውን ምስ ኣሚር ታሚም ተመያይጡ ጅቡቲ ድሕርቲ ኣብ 2017 ኣብ መንጎ ሃገራት ወሽመጥ ዝተራየ ምክፍፋል ጸግዒ ስዑድ ዓረብን ሕቡራት ኢማራትን ብምሓዝ ዝምድና ምስ ቀጠር ኣዛሕቲላ ጸኒሓ ነዚ ዝሓለፈ 13 ዓመታት ምስ ጅቡቲ ኣብ ምሰሓብ ዝርከብ መንግስቲ ኤርትራውን ተመሳሳሊ መርገጺ ይመሓዙ ቀጠር ኣብዘን ኣብ ቀርኒ ኣፍሪቃ ዝርከባ ክልተ ጎረባብቲ ሃገራት ዝጀመረቶ ናይ ዕርቅን ሽምግልናን ተበግሶ ደው ከም ዘበለት ምግላጻ ኣይርስዕን ኣብ መንጎ ኤርትራን ጅቡትን ኣብ ጉንበት 2008 ኣብ ዝተኻየደ ደባዊ ግጭት ካብ ክልቲኦም ወገናት ሓያሎ ወተሃደራት ክማረኹን ከለው ኤርትራ ሃልዋት ምሩኻት ኩናት ጅቡቲ ምሕባር ኣብያ ብዝብል ከሳብ ዝእዋን እዚ ናብ ዕርቅን ሽምግልናን ክበጽሕ ከም ዘይከኣለ መንግስቲ ጅቡቲ ይገልጽ ኣብ 2018 ብመንጎኝነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝተፈተነ ናይ ዕርቂ ተበግሶውን ክዕወት ኣይከኣለን መራሕቲ ኤርትራን ጅቡትን ኣብ መስከረም 2018 ኣብ ስዑድ ዓረብ በኣካል ክራኸቡ እኳ እንተኽኣሉ ስምምዕ ሰላም ይኹን መስርሕ ሽምግልና ኣብ ጉዳይ ዶብ ግና ርሑቕ ከም ዘሎ ብወገን ጅቡቲ ክጥቀስ ጸኒሑ እዩ ሱዳን ናብ ቲምስ ኢትዮጵያ ዘዳወባ ዞባ ኣልፋሽጋ ተወሳኺ ሰራዊትን ኣጽዋርን ተዋፈር ከም ዘላ ምርብባት ዜናት ሃገር ሓቢረን እቲ ሃገር ናብ ቲምስ ኢትዮጵያ ዝሳሕብ ዘሎ ከባቢታት ተወሳኺ ሰራዊት ተዋፍር ዘላ ብወገን ኢትዮጵያውን ተመሳሳሊ ወተሃደራዊ ምንቅስቓሳት ኣሎ ካብ ዝብል ስጋት ምዃና እተን መርበባት ጠቒሰን ሰራዊት ኢትዮጵያ ብ27 ሕዳር ብዝኸፈቶ መጥቃዕቲ 6 ወተሃደራት ከም ዝተቐትልዋን ኣስታ 30 ድማ ከም ዝቆሰልዋን እትገልጽ ሱዳን ስድሪ እንተኾን ናይቲ ሉዓላዊ ክፋለ እዩ ትብሎ ከባቢ ኣልፋሽጋ ንኢትዮጵያ ኣሕሊፋ ከም ዘይትህብ ተነጽር መራሒ ሱዳን ጀነራል ዓብደልፈታሕ አልቡርሃን ብ29 ሕዳር ናብቲ ግጭት ዝተኻየደሉ ከባቢታት ባራካት ኣብ ዝበጽሐሉ ሰራዊት ሱዳን ሰፊሕ ናይ ሕርሻ ዞባ ኣልፋሽጋ ንምቁጻር ኣብ ዘካይዶ ዘሎ ወፍሪ ህዝቢ እቲ ከባቢ ኣብ ጎኑ ክስለፍ ጸዊዑ ነስታት 25 ዓመታት ኣብ ትሕቲ ኢትዮጵያ ጸኒሑ ንዝተባሃለ ከባቢታት ዞባ ኣልፋሽጋ ሰራዊት ሱዳን ነቲ ኣብ ትግራይ ዝተወልዐ ኩናት ከም ጽቡቕ ኣጋጣሚ ተጠቒሙ ብ6 ሕዳር 2020 ኣብ ዘካየዶ መጥቃዕቲ ን92 ሚእታዊት ከም ዝተቆጻጸሮ ይግለጽ ነቲ ዝተረፈ ክፋል ንምምላሱ ድማ ኣብ ተጠንቀቕ ይርከብ ሬድዮ ኤረና ናጻ ድምፂ ኤርትራውያን